ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 27 ሓምለ ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። መበል 26 ዓመታዊ ፌስቲቫል ኤርትራውያን ነበርቲ ስካንዲናቭያ ብውዕውዕ መንፈስ ይካየድ ኣሎ። ኣብ ዞባ ዓንሰባ ሕማም ዓሶ ንምጥፋእ ብውህደት ክስራሕ መዘኻኸሪ ቀሪቡ። ኣብ ንኡስ ዞባ ኣቑርደት ንሓረስቶት ኣብ ምድላው ባህርያዊ ደውዒ ዘተኮረ ስልጠና ተዋሂቡ። ኤርትራ ትሳተፎ ዘላ ውድድራት ኦሎምፒክስ ፓሪስ ትማሊ 26 ሓምለ ተኸፊቱ። ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምዕራፍ ጻዕረን ከም ዘሐይላ ኣፍሊጠን። ኣብ ዒራቕ ኣብ ልዕሊ ዝርከብ ወተሃደራዊ መዓስከር ኣሜሪካ ተወሳኺ መጥቃዕቲ ተፈጺሙ። ዝርዝር ዜና። ውሕስነት ሰላም ብመኸተ ብዝብል ቴማ ብ25 ሓምለ ኣብ ከተማ ስቶክሆልም ሽወደን ዝተኸፍተ መበል 26 ዓመታዊ ፌስቲቫል ኤርትራውያን ነበርቲ ስካንዲናቭያ ብልዑል ማዕርግ ይቕጽል ኣሎ። ብርክት ዝበሉ ዜጋታትን መሓዙቲ ኤርትራ ወጻእተኛታትን ኣብ ዝተረኽብሉ መኽፈቲ ስነ ስርዓት ኣቦ ወንበር ኣዋሃዲ ሽማግለ በዓላት ስካንዲናቭያ ኣቶ ኣለም ተኽለ ገርግሽ ናይ ሎም ዓመት ፌስቲቫል ንኤርትራዊ ሃገራዊ ኣዕሲሉ ኣብ ቅንያት ዓወት ቢንያም ግርማይ ኣብ ቱር ዲ ፍራንስ ይጽምበል ምህላው ዓብዪ ሓበን ከም ዝኾነ ብምጥቃስ ንተሳተፍትን መላእ ህዝቢ ኤርትራን ዮሃና ኢሉ። ኣቶ ኣለም ኣስዒቡ ፌስቲቫል ስካንዲናቭያ ፌስቲቫል ደቂ ሓደ ልቢ ዘብሎ ብዓንደ ርእሱ መርኣያ ባህልን መንነትን ትውፊትን ክብርታትን ዝንጸባረቐሉን ንወለዶታት ዝሰጋገረሉን ራእይ ህዝቢ ዝሰፍሓሉ ሓድነትን ስኒትን ዝኹስኮሰሉን ዝረኣየሉን ሃገራዊ ግብጃ ብምዃኑ ከም ዝኾነ ኣብሪሁ። ፌስቲቫል ኤርትራውያን ተቐማጦ ሃገራት ስካንዲናቭያ 2024 ብባህላዊ ስነ ጥበባውን ኣዘናጋዕን መደባት ከምኡውን ብሰሚናራት ህሉ ኩነታትን ሞያዊ ኣስተምህሮታትን ክሳዕ 28 ሓምለ ክቕጽል እዩ። ኣብ ዞባ ዓንሰባ ሕማም ዓሶ ኣብ ደረጃ እልየት እኳ በጺሑ እንተሎ ንምጥፍኡ ዝያዳ ጻዕርን ውህደትን ከም ዘድሊ ጨንፈር ሚኒስትሪ ጥዕና ኣፍሊጡ። ሓላፊ ኣህዱ ምክልኻል ሕማም ዓሶ ኣብቲ ዞባ ኣቶ ኪሮስ ሰረቐ ንኤሪና ኣብ ዝሃቦ ሓበሬታ ሚኒስትሪ ጥዕና ምስ መሻርክቱ ብምትሕብባር ድሕሪ 20 ዓመት ሕማም ዓሶ ካብ መድረኽ ምቁጽጻር ናብ ደረጃ እልየት ከብጽሖ ምኽኣሉ ዝምስገን ስራሕ ከም ዝነበረ ብምጥቃስ ብመሰረት ስትራቴጂያዊ ውጥን ጥዕና ክሳዕ 2026 ናብ ዜሮ ንምውራዱ ይስራሕ ከም ዘሎ ገሊጹ። ሕማም ዓሶ ንምቁጽጻር ካብ ዝካየዱ ዘለዉ ንጥፈታት ሓደ ምዕዳል ናሙስያ ምዃኑ ዝሓበረ ኣቶ ኪሮስ ኣስታት 250,000 ናሙስያ ንህዝቢ ይዕደል ከም ዘሎ ብምግላጽ ህዝቢ ንዝወሰዶ ናሙስያ ብኣገባብ ክጥቀመሉን ኣብ ግቡእ መዓላ ከውዕሎን ተማሕጺኑ። ንተራ ወከልቲ ጥዕና ዓዲ ኣብ ምቁጽጻር ሕማም ዓሶ ብምምጓስ ድማ ህዝቢ ጣንጡ ዝራብሓሉ ቦታታት ብወፈራ ክደፍንን ጽሬት ኣከባቢ ከዘውትርን ኣዘኻኺሩ። ኣባል ህዝባዊ ጥዕና ኣቶ ኣማኑኤል ክፍለ ማርያም ብወገኑ ተርእዮ ሕማም ዓሶ ኣብ ዝሓለፈ ዓመታት ክብን ለጠቐን ክብል ምጽንሑ ብምጥቃስ ብዝሒ መልከፍቲ ኣብዚ እዋን እዚ ምስ ካልኣይ ፍርቂ ዓመት 2023 ክነጻጸር እንከሎ ብ44 ሚእታዊት ከም ዝነከየ ገሊጹ። ኣብ ዝሓለፈ ዓመት ርኽበት ሓዳስ ጣንጡ ናሙስያ ኣብ ግዜኡ ዘይምዕዳልን ሸለልትነት ኣብ ኣከባቢያዊ ጽሬትን ገለ ካብ ቀንዲ ጠንቅታት ምዝያድ መልከፍቲ ከም ዝነበረ ብምሕባር ሕማም ዓሶ ጽልኡ ንመላእ ሕብረተሰብ ስለ ዝኾነ ልዕሊ 24 ሰዓት ዝጸንሕ ረስኒ ዝተሰምዖ ሰብ ብዝቐልጠፈ ናብ መደበር ጥዕና ክቐርብ ከምኡውን ህዝቢ በብኸባቢኡ ወፈራታት ጽሬት ክውድብ ተላብዩ። ኣብ ንኡስ ዞባ ኣቑርደት ንኣብነታውያን ኣልማዕቲ ጀራዲን ኣብ ምድላው ባህርያዊ ድኹዒ ዘተኮረ ንሓደ ወርሒ ዝቐጸለ ስልጠና ተዋሂቡ። እቲ ብክልሰ ሓሳብን ግብርን ዝተሰነየ ስልጠና ነቲ ቅድሚ ሕጂ ካብ 3 ክሳዕ 6 ኣዋርሕ ዝወስድ ዝነበረ መስርሕ ምድላው ባህርያዊ ድኹዒ ኣብ ውሽጢ ሓደ ሰሙን ክሳዕ ወርሕን ፈረቓን ኣብ ጥቕሚ ብዝውዕል ኣገባብ ንምትካእ እዩ። ኣዋሃዲ ምዕቃብ ሓመድን ማይን ልምዓት መስኖን ኣብቲ ንኡስ ዞባ ኢንጂነር ተኽለ ሃይማኖት የዕብዮ ንዕላማ እቲ ስልጠና ኣመልኪቱ ንኤሪና ኣብ ዝሃቦ ሓበሬታ መቐጸልታ ናይቲ ቅድሚ ሕጂ ክወሃብ ዝጸንሐ ስልጠናታት ምድላው ባህርያዊ ድኹዒ ኮይኑ ብደረቕን ፈሳስን መልክዕ ኣብ ዝሓጸረ ግዜ ንምድላው ከም ዝኾነ ገሊጹ። ኢንጂነር ተኽለ ሃይማኖት ቀጺሉ ካብቲ ናይ ቅድሚ ሕጂ ዝፈልዮ ኣብ ዝሓጸረ እዋን ናብ ጥቕሚ ክውዕል ዝኽእልን ብውሑድ ዓቐን ኣብ ሰፊሕ መሬት ክትጥቀመሉ እትኽእልን ምዃኑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ እቲ ስልጠና ኣብ ምዕቃብ ግዜን ወጻኢታትን ዓብዪ ኣስተዋጽኦ ከም ዘለዎ ብምጥቃስ ክጥቀሙሉን ነቲ ፍልጠት ናብ ካልኦት ከስፍሕዎን ከመሓላልፍዎን ከም ዝጽዕሩ ኣረጋጊጾም። ሓላፊ ሕርሻ ኣብቲ ንኡስ ዞባ ኣቶ ቴድሮስ ዘገርግሽ ኣብ ዝሃቦ መዛዘሚ ቃል፣ ብስነ ፍልጠታዊ ኣገባብ ዝተሰነየ እቶታውነት ዘኻዕብት፣ ብከላ መሬትን ማይን ኣከባብን ዘጉድል፣ ከምኡውን ጥዕና ሕብረተሰብ ዘውሕስ ሕርሻዊ ንጥፈታት ምሕያል ብቐዳምነት ካብ ዝስራሓሎም መደባት ከም ዝኾነ ብምሕባር፣ ኣልማዕቲ ጀራዲን ንዝቐሰምዎ ትምህርቲ ኣብ ባይታ ክሰርሕሉን ናብ ካልኦት ከሰጋግርዎን ኣተሓሳሲቡ። ብሃማደኤ ዞባ ሳዋን ትካላት ላዕለዋይ ትምህርትን ዝተወደበ ኣስተምህሮ ብ24 25 ሓምለ ኣብ ማእከላይ ቤት ጽሕፈት ሃማደኤ ንወከልቲ ማሕበር ኣብ ኮሌጃት ዝኾና ተማሃሮ ተዋሂቡ። ኣብ ሃማደኤ ሓላፊት ዞባ ሳዋን ትካላት ላዕለዋይ ትምህርትን ወይዘሮ ኣበራሽ ሃብታይ፣ እቲ ኣስተምህሮ ንተራ ደቂ ኣንስትዮ ኣብ ጾታዊ ምዕሩይነትን ኣምራቱን ብምስራጽ፣ ሓላፍነታውያንን ርእሰ ተኣማንነት ዘለወንን መንእሰያት ደቂ ኣንስትዮ ንምኹስኳስ ዝዓለመ ምዃኑ ሓቢራ። ሓላፊት ጨንፈር ውድባዊ ጉዳያት ዞባ ሳዋን ትካላት ላዕለዋይ ትምህርትን መንእሰይ ዮሃና ተወልደ ድማ፣ እቲ ኣስተምህሮ ኣብ ዓመት ክልተ ግዜ ከም ዝወሃብ ብምሕባር፣ ተሳተፍቲ ኣብ ዘለዎ ኮሌጃት ናይ ዝርከባ መዛኑአን ንምሕላፍ ክነጥፋ ኣዘኻኺራ። ካብ ተሳተፍቲ ሃናእ መሓመድ ዑስማን ኣብ ዝሃበቶ ርእይቶ፣ ንኣገዳስነት ናይቲ ኣስተምህሮ ብምጥቃስ፣ ንዝቐሰመቶ ፍልጠት ኣብ እትመሃረሉ ኮሌጅ ከም እትሰርሓሉ ገሊጻ። ብ22 ሓምለ ኣብ ሰዓታት ድሕሪ ቀትሪ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ማእለውያ ዝወቕዐ ንፋስን በረድን ዝተሓወሶ ብርቱዕ ዝናብ ኣብ 75 ሄክታር ዘራእቲ ጉድኣት ኣውሪዱ። በቲ ን2 ሰዓት ዝወቕዐ ዝናብ 40 ሄክታር መሸላን 25 ሄክታር ዕፉንን ክድፈን እንከሎ፣ ኣብ እምባ ጨላይ እትርከብ ዲጋ ከም ዝፈረሰት ኣካየዲ ስራሕ እቲ ምምሕዳር ከባቢ ወይዘሮ ምሕረት ኣብርሃ ሓቢራ። ብዘይካዚ ኣብ ተመሳሳሊ ዕለት ኣብ ምምሕዳር ከባቢ ተኾንዳዕ ንሰዓትን ፈረቓን ዝሃረመ ብርቱዕ ዝናብ ኣብ ዘራእቲ ጉድኣት ከም ዘውረደ ወኪል ኤሪና ኣፍሊጡ። ነበርቲ ኣብ ዝሃብዎ ርእይቶ፣ በቲ በረድን ንፋስን ዝተሓወሶ ዝናብ መብዛሕትኡ ዘራእቲ ካብ ጥቕሚ ወጻኢ ኮይኑ ከም ዘሎ፣ ዲጋ ፈረስ ብምፍራሳ እውን ምንጪ ዝስተ ማይ ሰብን እንስሳን ኣብ ሓደጋ ወዲቑ ከም ዘሎ ገሊጾም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኤርትራ ትሳተፎ ዘላ መበል 33 ውድድራት ኦሎምፒክስ ፓሪስ ትማሊ 26 ሓምለ ብወግዒ ተኸፊቱ። ነቲ መራሕቲ ሃገራት ዝርከብዎም ብርክት ዝበሉ ወከልቲ ሃገራትን ኣፍቀርቲ ስፖርትን ዝተሳተፍዎ ኣብ ገማግም ፈለግ ሴኔ ዝተኻየደ ስነ ስርዓት ሚልዮናት ብማዕከናት ዜና ተኸታቲሎሞ። እቲ ጽምብል ካብ ልሙድ ኣብ ሜዳ ኩዕሶ እግሪ ዝግበር ዝነበረ ኣገባብ ወጻኢ፣ ኣትለታት ኣብ ፈለግ ብመራኽብ እናተንቀሳቐሱ ዝተገብረ ናይ ምልላይ መደብ መሳጢ ከም ዝነበረ ተቓሊሑ። ኣብዚ ክሳዕ 11 ነሓሰ ዝቕጽል ውድድራት ኣብ 32 ዝተፈላለየ ዓይነታት ስፖርት ዝወዳደሩ ካብ 206 ሃገራትን ግዝኣታትን ዝመጹ ልዕሊ 10,500 ኣትለታት ክሳተፉ ክቕንዩ እዮም። ካብ 2000 ዓመተ ምህረት ንሻውዓይ ተኸታታሊ ግዜኣ ኣብዚ ውድድር ትሳተፍ ዘላ ኤርትራ፣ ብሰለስተ ዓውድታት ስፖርት ማለት ኣትሌቲክስ፣ ቅድድም ብሽክለታን ምሕምባስን እያ ክትወዳደር። ኩዕሶ እግርን ራግብን ዝኣመሰሉ ገለ ስፖርታዊ ውድድራት ኣቐዲሞም ዝተጀመሩ ዓይነታት ስፖርት እዮም። ፓሪስ ንኻልኣይ ግዜ እያ ውድድራት ኦሎምፒክስ ተአንግድ ዘላ። ቅድሚ 100 ዓመት ኣብ 1924 ኣብ ዘአንገደቶ ውድድር ካብ 44 ሃገራት ዝዋጽኡ 135 ደቂ ኣንስትዮ ዝርከብኦም 3,089 ኣትለታት ኣብ 17 ዓይነታት ስፖርት ተሳቲፎም ነይሮም። ህዝባዊት ሪፓብሊክ ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምዕራፍ ጻዕረን ከም ዘሐይላ ኣፍሊጠን። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲአን ሃገራት ብ26 ሓምለ ኣብ ላኦስ ኣብ ዘካየድዎ ርክብ እዩ። ሃገራቶም ኣብ መንጎአን ዘሎ ፍልልያት ንምጽባብ ወተሃደራውን ዲፕሎማስያውን ርክባት ከም ዘሐይላ እቶም ሚኒስትራት ብተወሳኺ ኣነጺሮም። ዲፕሎማስያውን ቁጠባውን ዝምድና ቻይናን ህንድን በቲ ዶባዊ ጉዳይ ብኣሉታ ክጽሎ ከም ዘይግባእ እቶም ላዕለዎት ሰብ መዚ ወሲኾም ሓቢሮም። ክልቲኦም ላዕለዎት ሰብ መዚ ኣብ ፈለማ ናይዚ ወርሒ እዚ እውን ኣብ ካዛኺስታን ተራኺቦም ኣብ ተመሳሳሊ ዛዕባ ከም ዝተዘራረቡ ይዝከር። ቻይናን ህንድን ነቲ ጉዳይ ብዘተ ንምዕራፍ ኣብ 2020 ንደሓር ናይ ልዕሊ 20 ዙርያታት ርክብ ሰበ ስልጣን ከም ዘካየዳ ጸብጻባት ይጠቕሱ። ክልቲአን ሃገራት ዘከራኽር ዘይተሓንጸጸ 3,440 ኪሎ ሜትር ዝንውሓቱ ዶብ ከም ዘሎ እቶም ጸብጻባት ብተወሳኺ የረድኡ። ኣብ ዒራቕ ትማሊ 26 ሓምለ ኣብ ልዕሊ ወተሃደራዊ መዓስከር ኣሜሪካ ተወሳኺ መጥቃዕቲ ከም ዝተፈጸመ ተገሊጹ። በዚ ኣብ ምዕራባዊ ሸነኽ ዒራቕ ኣብ ልዕሊ ዝርከብ መደበር ዝተፈጸመ መጥቃዕታት ሮኬት ኣብ ህይወት ሰብ ንዝወረደ ክሳራ ዝገልጽ ሓበሬታ ዛጊት የለን። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መቐጸልታ ናይቲ ሰራዊት ኣሜሪካ ካብታ ሃገር ክወጽእ ዝጠልብ መጥቃዕታት ምዃኑ ናይ ቀረባ ተዓዘብቲ ይሕብሩ። እስራኤል ኣብ ልዕሊ ወሽመጥ ቓዛ ደብዳብ ድሕሪ ምጅማራ፣ ኣብ ዒራቕን ሶርያን ኣብ ልዕሊ ዘሎ መዓስከራት ኣሜሪካ ዝካየድ መጥቃዕታት ከም ዝዛየደ ጸብጻባት የረድኡ። ኣሜሪካ ንእስራኤል ገዚፍ ወተሃደራዊ ደገፍ ብምግባር፣ ነቲ ኣብ ወሽመጥ ቓዛ ዝካየድ ዘሎን ልዕሊ 39,000 ህይወት ቀዚፉ ዘሎን ደብዳብ ተጋድዶ ከም ዘላ እያ ትውቀስ። ኣሜሪካ ኣብ ዒራቕ ልዕሊ 2500፣ ኣብ ሶርያ ድማ ኣስታት 900 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ፣ ብስቱር ትውስኸሉ ከም ዘላ ንኩነታት ዞባ ማእከላይ ምብራቕ ዝከታተሉ ወገናት ይሕብሩ። ኣብ ዝሓለፈ ሳልስቲ ኣብ ደሴታዊት ሃገር ፓፓዋ ኒው ጊኒ ብዝተወልዐ ቀቢላዊ ግጭት 16 ህጻናት ዝርከብዎም ብውሕዱ 26 ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ሰለስተ ዓድታት ዝተወልዐ ግጭት ሓያሎ ካልኦት ደሃዮም ጠፊኡ ብምህላዉ፣ ቁጽሪ ምዉታት ልዕሊ 50 ክበጽሕ ከም ዝኽእል ተኣሚቱ ኣሎ። ብዘይካዚ ብሰንኪ እቲ ክስተት ብርክት ዝበለ ኣባይቲ ከም ዝተቓጸለን ኣማኢት ነበርቲ ከም ዝተመዛበሉን ተገሊጹ። እቲ ግጭት ብጉዳይ ዋንነት መሬትን መሰላት ተጠቃምነት ጸጋታትን ዝተበገሰ ምዃኑ ዝጠቐሱ ጸብጻባት፣ ኣብታ ሃገር ከምዚ ዓይነት ተርእዮ ናይ ፈለማ ከም ዘይኮነ የረድኡ። ኣብታ ሃገር ኣብ ወርሒ ለካቲት ናይዚ ዓመት እዚ ብዝተወልዐ ተመሳሳሊ ግጭት ልዕሊ 60 ሰባት ከም ዝተቐትሉ ይዝከር። ኣብ ደሴታዊት ሃገር ፓፓዋ ኒው ጊኒ ዝተፈላለየ ቋንቋታት ዝዛረቡ ልዕሊ 100 ቀቢላታት ከም ዘለዉ እዩ ዝግለጽ። ኣሜሪካ ኣብ ባሕሪ ደቡብ ቻይና ዘለዋ ጽልዋ ንምስፋሕ ኣብ ኣውስትራልያ ብልዕሊ 300 ሚልዮን ዶላር ሓድሽ መዓስከራት ትሃንጽ ከም ዘላ ሓቢራ። እቲ ክሳብ መወዳእታ 2025 ክዛዘም ትጽቢት ዝግበረሉ መዓስከራት ኣካል ወተሃደራዊ ዝምድና ክልቲአን ሃገራት ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ኣሜሪካን መሻርኽታን ንቻይና ንምድራት ኣብቲ ከባቢ ዘካይድኦ ዘለዋ ንጥፈታት ምዃኑ ግና ተንተንቲ ይጠቕሱ። በዚ ድማ ንወተሃደራዊ ህላወ ኣሜሪካ ኣብ ዞባ ኤስያ ብትሪ ክትቃወሞ ዝጸንሐት ህዝባዊት ሪፓብሊክ ቻይና ነቲ መደብ ብዕቱብ ትከታተሎ ከም ዘላ ይሕበር። ኣውስትራልያ ኒውክሌሳዊ ኣጽዋር ዝዓጥቃ ሳብማሪናት ክትውንን ዘኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝፈረመት ዝጠቕሱ ጸብጻባት፣ ቻይና ነዚ ስምምዕ ክትቃወሞ ምጽንሓ የረድኡ። ዕላማ እቲ ውዕል ኣውስትራልያ ወተሃደራዊ ዓቕማ ንምድንፋዕ ምዃኑ እኳ ክግለጽ እንተጸንሐ፣ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ እዮም ተንተንቲ ክሕብሩ ጸኒሖም። ኣሜሪካ ኣብ ዞባ ኤስያ ምስ ዘለዋ መሻርኽታ ዝጸንሓ ወተሃደራውን ጸጥታውን ዝምድና ልዕሊ ዝኾነ ካልእ እዋን ሓይሉ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ኣብ ልዕሊ ዝበዝሓ ሃገራት ወሲናቶ ዘላ በይናዊ ዘይሕጋዊ እገዳታት ነቲ ዝተደልየ ዕላማ ከም ዘይወቕዐ መጽናዕታዊ ጸብጻባት ሓቢሮም። ኣብ ልዕሊ ሩስያ ዝጸደቐ ተደጋጋሚ እገዳታት ኣሜሪካ ገስጋስ ቁጠባ ሩስያ ክዓግት ከም ዘይከኣለ ብኣብነት ዝጠቐሱ እቶም ጸብጻባት፣ ኣብ ልዕሊ ሰሜን ኮርያ ዝተኣወጀ ተመሳሳሊ ስጉምቲ እውን ወተሃደራዊ ምዕባለኣ ከም ዘይገትኦ የረድኡ። ብዘይካዚ ኣብ ልዕሊ ቬንዙዌላ፣ ሶርያን ካልኦትን ዝጸደቐ እገዳ ኣሜሪካ እውን ሰላማውያን ሰባት ግዳይ ካብ ምግባር ሓሊፉ ካልእ ፋይዳ ከም ዘይተረኽቦ ይጥቀስ። ቀንዲ ዕላማ እገዳ ኣሜሪካ ኣብተን ሃገራት ስርዓት ብምቕያር ረብሓታታ ንምስማር ምዃኑ ዝሕብሩ ክኢላታት፣ ዝበዝሐ ካብቲ ሸርሒ ከም ዘይተዓወተ የረድኡ። ይኹን እምበር፣ እቲ ስጉምቲ ጠንቂ ጸጥታውን ቁጠባውን ጸገማት ኣህዛብ ኮይኑ ከም ዘሎ ይሕበር። ብገምጋም ሓደ ሲሶ ካብ ሃገራት ዓለም ብቐጥታ ይኹን ብተዘዋዋሪ እገዳ ኣሜሪካ ተነቢሩለን ከም ዘሎ እዮም ጸብጻባት ዝጠቕሱ። ሩስያ ብ25 ሓምለ ኣብ ልዕሊ ወተሃደራዊ ዕላማታት ዩክሬን ብዘካየደቶ ደብዳብ ሚሳይል 40 ወጻእተኛታት ክኢላታት ዝርከብዎም ብውሕዱ 100 ወተሃደራት ከም ዝቐተለት ሓቢራ። እቶም ወጻእተኛታት ንሰራዊት ዩክሬን ኣብ ምስልጣን ዝተዋፈሩ ምዃኖም ዝጠቐሰ ሚኒስትሪ ምክልኻል ሩስያ፣ ኣብ ወተሃደራዊ ትሕተ ቅርጺ እውን ከቢድ ዕንወት ከም ዝወረደ ኣረዲኡ። እቲ መጥቃዕቲ ልዕሊ ፍጥነት ድምጺ ብዝውንጨፍ ሚሳይል ከም ዝተፈጸመ እዩ እቲ ሚኒስትሪ ገሊጹ ዘሎ። ሩስያ ወጻእተኛታት ሓጋገዝቲ ኣብ ልዕሊ ዝርከብዎም ወተሃደራዊ ዕላማታት ዩክሬን ክተጥቅዕ ናይ ፈለማ ከም ዘይኮነ ጸብጻባት የረድኡ። ናብ ዩክሬን ኣብ ልዕሊ ዝለኣኽ ሰራዊትን ኣጽዋርን ዝዓለመ መጥቃዕታት ከም እተሐይሎ እያ ሩስያ ከተጠንቅቕ ጸኒሓ። ኣብ ዝሰፍሐ ክፋል ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ከም ዘውረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ሓደጋ ልዕሊ 125,000 ሄክታር ጫካ ከም ዝተሃሞኸ ዝገለጹ ሰብ መዚ ስርሒት ምድሓን ህይወት ክፍለ ሃገር ካሊፎርኒያ፣ እቲ ባርዕ ገና ብዝሰፍሐ መልክዑ ይቕጽል ከም ዘሎ ኣረዲኦም። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ዛጊት 3% ጥራይ ኣብ ትሕቲ ቁጽጽር ከም ዝወዓለ ተፈሊጡ። ምምሕዳር ክፍለ ሃገር ካሊፎርኒያ ኣብ ከባቢ እቲ ባርዕ ተኸሲትሉ ዘሎ ከባቢ ዝነብሩ ሰባት ናብ ውሑስ ቦታታት ክግዕዙ ትእዛዝ ኣመሓላሊፉ ኣሎ። ክፍለ ሃገር ካሊፎርኒያ ብሳዕቤናት ክሊማዊ ምምዝባል፣ ብቐንዱ ድማ ባርዕ መሮር፣ ሕልፊ ካልእ ከባቢታት ኣሜሪካ ክትጥቃዕ ምጽንሓ ይግለጽ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። መበል 26 ዓመታዊ ፌስቲቫል ኤርትራውያን ነበርቲ ስካንዲናቭያ ብውዕዉዕ መንፈስ ይካየድ ኣሎ። ኣብ ዞባ ዓንሰባ ሕማም ዓሶ ንምጥፋእ ብውህደት ክስራሕ መዘኻኸሪ ቀሪቡ። ኣብ ንኡስ ዞባ ኣቑርደት ንሓረስቶት ኣብ ምድላው ባህርያዊ ድኹዒ ዘተኮረ ስልጠና ተዋሂቡ። ኤርትራ ትሳተፎ ዘላ ውድድራት ኦሎምፒክስ ፓሪስ ትማሊ 26 ሓምለ ተኸፊቱ። ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምዕራፍ ጻዕረን ከም ዘሐይላ ኣፍሊጠን። ኣብ ዒራቕ ኣብ ልዕሊ ዝርከብ ወተሃደራዊ መዓስከር ኣሜሪካ ተወሳኺ መጥቃዕቲ ተፈጺሙ። ንሕጂ ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ደሓን ዋዕሉ።